ፈንቅል ኤሪ ሚዲያ تلتي مدبات فنجليري ميديا كما تمسيو نلوم قدام عسران حد المقابيت بكالايت عشت مدبات قريبا لخو نمكتالكم بخبري عدم سناي مكتال كبرات تقاتلتي باتي قدام اين ريا قداس زعبا مس ان فيلم بقطتا مساغرنا ايرترا زتتحاز قينو زلنا وقتي حدا كابتي اب تاريخ ثوره ايرترا زعبه مستنكرن جغننتن زتفصملو وقتين انركب زلنا نزي قدا جملكت منغست ايرترا بمنغدي منستر جنابيلو اقداس ملقطات يعلي في ركبالو كم جلو بقطتا نابخم كبلو زلنا يقنيات اب تاريخ ثوره ايرترا زعابه جغننت زتفصملو وقتيو مدمساسنا دوز منغست ايرترا بمنغد منستر جنابيلو اقداس ملقطات يعلي فلو ابتلومي ابغتا تويتر سفيرو زركب ملقتي مدمساسنا دوز بدرجه افريكان عالمن كابتم وحدات مدارك تزلو وتهدراو سرعيتاتن عوتاتن يودار مبال اب تاريخ تسليم افريكا بعبيتو اب قداماي درجه سرع بوزع زتزربولو سرع درق حزباو سراويت نقد قلصن كتصويلون بزخبت سرع مستنكرن زدم تسلو جغننتاو سرحتيو از مستنكراو عود كينوت مدمساس وتهدراو حيلي اب تاريخ ثوره ايرترا زنصفو نطبو مغيرون مودادرت يبلون از تاريخاو فصامه بورق قلم تسنيدو كاولدن اولدو زسغاغر زلو كم زخونه بمحبار حزب ايرترا هلاوين مرغغاز كاب فصمو زعابه جغننتاو سرحيت اب قدميت كم زسرعن درجه افريكان عالمن يخون مداركت كم زيبلو تغليصو مدمساس نادون داري سعبه معوالتاتن حزب ايرتران ثوره ايرتران مريتن خغبوتو زوفرو ورر تعيدات زي محر مقطعتن تمرتن زهبلو اقداس وتهدراون تاريخاون فصاميتات ينيرو كبرات تقاتلتنا از ملقطات مس مدمساس نادو استتاحيزو بمنغست ايرتران منستر زينا اتيمان قبر مسكل حليف زركب زلو ملقطاتيو حجون نتاريخاويان صلاتنا بسبب بحرن افتق بحرن ناب ايرتران مريت ايرتران بحر ايرتران كنت امتينا جبلو اتات مالي زنبرت بتري لعل زخونه كالوان مس حيلان دلدالي انكم زلا ملقطات كنعرف والله ندلي كبرات تقاتلتي نابتي كالاي نوريا قداس زعبا مس انسجر صمدو حجون انفتات قيرو بعاب زخونه معبالتات تغلاقيلو يركبالو لومي اب كسلا سودان اب منغوزتات ايرترا سودان تولتي كلل تግራይ ናይ ጽምዶ መደባት ከካዱ ይዕሊ ይርከባሎ ከምዛ ኣብዚ ቪዲዮታት ንከታተሎን ንዕዘቦን ዘለና ሰለስቲ ህዝብታት ከምዛ ዓይነት ጽምዶ ብምፍጣሪው ኣገዳስ መደባት ከሰላስል ውዕሉ ዝርከብ ዘሎ ጽምዶ ንህዝብታት ዞባ ቀርና አፍሪካን ማያት ከዕባርን እቱንኮም ዋጽዩ እዚ ጽምዶ ፈጢሩ ዝርከብ ዘሎ ስትራቴጂካዊ ማዕባለታት በቃላትወን ክግለጽ ዝኽእል ኣይኮነን ኣብ መንጎ ህዝብታት ኤርትራን ክልል ትግራይን ተፈጢሩ ዝነበረ ጽምዶን ርክባትን ናብ ካልኦት ህዝብታት ብከምዚ ዓይነት መንገዲ ተሰጋጊሩን ክትሪኦ عزيز حقوسيو نفتوت هزبتات ناي زوبا از معبالتات اقداسي كخون كلو نتن بمعربوان حيلتاتن كالوت وجلتاتن ناتعب حبو نزوبا كرنا افريكان مايات كعبار المزراق زنكساقسو زلو حيلتات كم بعال سرعات بالتقناقا مردو كوين ومير كبالو ازو صمدو حادش يكونن منغسي ارترا بمنغدي كور بريزيدنت إسياس أفورقي بيلو ابز تفلالي اقاطاميتات ابز زوبا زركبو هاغراتن منغستاتن هزبتاتن نتج موتم حدقاتات بحبار كمكتو تعويتات كاب زغرب نوح وانا توتير يركبالو كور بريزيدنت إسياس أفورقي كدماسات 15 عامتات او عامته كلتشن 10 عدن حزبتات ناي زوبات حبابيرو نتقمت زقل زتفلالي حدقاتات انقمكت زعلوا ملقطات لومي اقداس قينو سلازرخمناو كاب سندات توكيسنا اذا فيديو نابخم كنبلا دقيمه سنا مكتال حزب يمن شبرا دلي ኤርትራ ሽበራ አይደል ኢትዮጵያ ሽበራ አይደል ዝሆነ ሸብ ሽበራ አይደል ረጊና ናና ሀገራትና ናንጽና አይደል ቤተክርስቲያናት መጽን ፖለቲካ መርሐልና መስራሕና አይኮነ ናይ ሙስሊምና ተካላት መጽን ና ሀገራት ከመሐደራ ናተን ስራሕ አይኮነ ስራሕናተን አቤተ መቅደሳተን ይንክስራሕ አይደለዋ ባአተን ገርካ ድመጽየለ ናተን መማግነታና ገበርካ ሰላም ናይ ህዝብታት ክትደርግ بخون يكون لشنساد هبكا يلا نزيوم كم ديوم ذا مسؤول قدات كنفتح ندحر كوينا
ዝኾነ ሃገር ክፈትሖ ክኢል ኣለዎ ኣብዚ ሕጂ ትምድብላቕ ዝመጽእ ዘሎ እዚ ናይ ሓድሽ ዓለማዊ ስርዓት መርበብ ዝፈጥሮ ዘሎ ፀገም ዓይንና ኸይርኢ ምእንቲ ሽግራትና ኸይንፈትሖ ብግቡእ ምእንቲ ደይንሪኦ ፀላኢ ይፈጥረልና እዚ ፀላኢ እዚ ከዓ መን ፈጢርዎ እንተተባሃለ ባዕሎም መን ፈጢሮሞ ኣብዚ እዋን እዚ ኣብ ሶማል ከም ዘሎ እንድሕር ኢሎም ኣብ ሱዳን ከም ዘሎ ኣብ ኤርትራ ከም ዘሎ ኣብ ኢትዮጵያ ከም ዘሎ ኣብ የመን ከም ዘሎ ኣብ ካልኦት ሃገራት ከም ዘሎ እንድሕር ተባሂሉ እዚ ሽግራት እዚ እቲ ህዝብታት ባዕሉ ክፈትሖ ይኽእል እንድዩ እንድሕር ደኣ ብቑዕ መንግስታት ሃልዩ ባዕሉ ክፈትሖ ይኽእል እንድዩ እዚ ሕጂ ኣነ እቲ ዳይሜንሽን እቲ ማእዝን ቡዕድ ናይ እዞም ፀገማት እዚኣቶም 9/11 ጥራይ መስከሪ ኮይኑ ነቶም ሽግራትና እውን ከይንሪኦም ብግቡእ ኣይከኣልናን ንዓቶም ከይንፈትሕ እውን ኣይተኸኣለን ተሓባቢርና ኣብ ከከባቢ ናብ ጎጎ ደቦና ነዚ ሽግር እዚ ክንኣልዮም እንቲ ነብስና ንዓና ክጥዕመና ምእንቲ ቅድሚ ዝኣገረ ከምኡ እውን ኣይተኸኣለን ኣብ ከምዚ ዝኣመሰለ ድብልቕልቕ ድበለ ኩነታት እዘን ሃገራት እዚኣተን ህዝብታት ኣብ ዞባናን ወፃኢ ካብ ዞባናን ዘሎ ኣነ ብግቡእ ክሓስበሉ ዘለዎ ነገር እዩ ቅድም ቀዳድም ግን ናይ ደጋ ሓይልታት እዮም ከምዚ ገይሮም ናይ ደጋ ሓይልታት እዮም ከምዚ ፈጢሮምና ኸይበል ገገዛና ቅድም ብስርዓት ክንሕዝ ክንክእል ኣለና ገገዛውትና ወይ ዘቤትና ንብሎ ወይ ሃገር ንብሎ እንድሕር ደኣ ድኳናት ናይ 2-3 ሰባት ዝኸውን ኮይኑ ስልጣን ብገንዘብ እንድሕር ዝግዛእ ኮይኑ ብስልጣን ገንዘብ እንድሕር ዝዝመትን ዝስረቕን ኮይኑ ሃገራት ትርጉም የብለንን ህዝብታት እውን መሰል ኣለዎም ኢልና ክንዛረብ ኣይንኽእልን ስለዚ ኩሉ ግዜ እቲ ከነተኩረሉ ዘለና ከነተኩረሉ ምእንቲ እዚ ብማዕከናት ዜና ሰብ ንምግጋይ ኣተሓሳስባታት ንምፅላው ትኸይድ በዞም መለክዒታት እዚኣቶም ኩሉ ግዜ ተረኣናዮ ጽቡቕ ፈታው ከለ ፈታው ከለ ይኮንካ ናይ ሊብያ ደገፍቲ ይኹም ኣይኮንኩም ናይ የመን ደገፍቲ ይኹም ኣይኮንኩም ኣይኮነ ናውታት ኣይናውትና ናይ ህፃናት ፀወታ ይንፃወትና ነንብቦ ብግቡእ ግን ከመይ ጌርና ከም ነንብቦ ንፈልጥ እዞም ዝበልክዎም ዘለዎ መለክዒታትና እምበሪ ብስምዒት ተገዚእና ወይ ናህና ፍሉይ ረብሓታት ስለ ዘለና ብኡ ክንልክዖ ኣይንፍትንን ከምኡ ዘግብር ምክንያት እውን የብልና ክቡራት ተኸታተልቲ ከምዚ ክንከታተሎን ክንዕዘቦን ዝፀናሕና ክቡር ፕረዚደንት ኢሳያስ ኣፈወርቂ ነቲ ኣብቲ ዞባ ዝኽሰት ዝተፈላለየ ሓደገኛ ኩነታት ብፍላይ ከዓ ምዕራባውያን ሓይልታት ባዕሎም ዝፈጠርዎ ሽግራት ንህዝብታት ናይ ዞባን ናይ ትማያትን ንምህዋኽ ዝመፅእ ሰበባት ህዝብታት ናይ ዞባን ሃገራትን ብሓባር ንክምክትዎ ኣቐዲሙ ክቡር ፕረዚደንት ቅድሚ ኣስታት 15 ዓመታት ከምዚ ዓይነት ኣገዳሲ መልእኽትታት ይሕሊፉ ነይሩ እዚ ሕጂ ኣባይታ ንከታተሎን ንዕዘቦን ዘለና ጽምዶን ርክባትን ካብ ኤርትራን ከተማ ኣስመራን ዓዲ ሃሎን ዝመበገስ እዩ ኣብ መንጎ ክልተ ህዝብታት ኤርትራን ክልል ትግራይን ዝተጀመረ ናብ ህዝብታት ሱዳን ተሰጋጊሩ ይርከብ ኣሎ ጽባሕ ንኮ ናብ ካልኦት ህዝብታት ናይ ዞባና ክሰጋገር ክንከታተሎን ክንዕዘቦን ኢና እዚ ከምዚ ዓይነት ኣገዳሲ ጽምዶን ርክባትን ነዚ ዞባ ሰላምን ርጋትን ዕቤትን ዘምፅእ ነቶም ነዚ ዞባ ንምህዋኽ ዝንቀሳቐሱ ዘለዉ ሓይልታት ከዓ ካብዚ ዞባን ካብዚ ማያትን ዘባህርር ኣገዳሲ መሳርሒታት እዩ ጽምዶ ከም ዘላታ ትቐፅል ክቡራት ተኸታተልቲ ናብ ሳልሳይ ናይ መወዳእታ ንሪኦ ዛዕባ ምስ እንሰገር ኩናት ቀፂሉ ውዒሉ ይርከብ ኣሎ ሓደ ካብቲ ሎሚ ምስ ኩናት ተተሓሒዞ ኣዘራራብን ዓበይቲ ኮይኑ ዝርከብ ዘሎ ምዕባለታት ኢራን ነቲ ኣብ ህንዲ ውቅያኖስ ዝርከብ ወተሃደራዊ ማዓስከር ናይ ኣሜሪካ መጥቃዕትታት ምክያዳ እዩ እዚ ኢራን ኣካይዳቶ ትርከብ ዘላ ናይ ባለስቲክ ሚሳይል መጥቃዕትታት 4,000 ኪሎ ሜትር ዝተጓዓዘ ሚሳይላት እዩ ኣብዚ ወተሃደራዊ ማዓስከራት ክበፅሕ ክኢሉ ዝርከብ ዘሎ እዚ ኸ ንኣሜሪካን እስራኤልን ንካልኦት ሃገራት ዓለምን ሓደ ካብቲ ኣሳናባድን ኣገራምን ኮይኑ ዝርከብ ዘሎ ዜናታት እዩ ወተሃደራውያን ኣዘዝትና ኢራን ብተደጋጋሚ እዋን ከም ዝሓበርዎ እቲ ዘለዎም ዓበይቲ ዝበሃል ስትራቴጂካውያን ወተሃደራዊ ኣፅዋራት ከም ዘይተጠቀሙሎን ድሕሪ ጾም ረመዳን ምውድኦ ኣብ ልዕሊ ኣሜሪካን እስራኤልን ከምኡውን ኣብ ማእከላይ ምብራቕ ዝርከብ ዕላማታት ኣገዳሲ ስርዒታት ነዚ ጦራት ተጠቂሞም ከካይዱ ምዃኖም ብተደጋጋሚ መልእኽታት ክሕልፉ ድሕሪ ምቕናዮም ሎሚ ንኣሜሪካን እስራኤልን መሻርክታን ብከምዚ ዓይነት መንገዲ ኣሰናቢዶመን ዝርከብ ዘሎ መንግስቲ ኣሜሪካ ኢራን ክሳብ ክንዲ ዝዓቕምታት ከም ዘለዋ ከም ዘይፈልጥ እዩ ክናዘዝ ተሰሚዑ ዝርከብ ዘሎ
إذا خمس عينت إيران فتيمات تركب زلا وتهدراوي متكعتات نا أمريكان إسرائيلن كبير ملقتات يعلي فلان يركب الله إذن هجرات وتهدرا مسالتيان عامتات نا إيران ملوك بملوك كم تدمسسو عفن مليان أبزك إنها كزاربا تراي نيران إذا عجي تفتيم زركب زلا كم عينت متكعتات أمريكان إسرائيلن نتأتين وزركب زلا وكينات داغماي نقعس بالو ملقتات زحلف خونيو كبرات قطاتل تي فنكل اير ميديا لولوما داليز نبركو كالاي تعست مدبات ازق تكتاتل وتنعكم يوم زمسل نيرو صباح بكال مدبات كساب النراقب سلام وسناي ابزل لخمو بروح مشا دكريم فنكل ايري ميديا